ሽመይ ሓርነት እየ ዝበሃል። ካብ ኦስተርሱንድ እየ መፅየ። ጽቡቕ ነይሩ ብጣዕሚ፣ እግዚኣብሔር ይመስገን። ማለት ኣምላኽሲ ናይ ክሳይ ናይ ሪቫይቫል ግዜ እዩ ነይሩ። እንታይ ዝበሃል ሪቫይቫል ብትግርኛ? ከምዚ ናይ ምንቕቓሕ ግዜ። እግዚኣብሔር ከዓ ብዙሕ ነገራት፣ ናይ እግዚኣብሔር ፈውሲ፣ ብዙሕ ነገራት እግዚኣብሔር ክሰርሕ ከሎ ርኢና። ኣምላኽ ይመስገን። ብዙሓት ሰባት ተጸናኒዖም። ናይ ሪስቶር ግዜ እዩ ነይሩ። ናይ ብሓቂ ፍሉይ ዝኾነ፣ ኣሜዚንግ ዝኾነ ግዜ ነይሩና። ክብሪ ንኣምላኽ ይኹን። ሓውና ኣገልጋሊ ሰላሕ ከዓ ኣምላኽ ይባርኮ። ብሩኽ ሰብ እዩ። ኩላኹም ኣብኡ ዝነበርኩም ኩሎም ኣገልገልቲ፣ God bless you። ኩላኹም ይባርኩም ኣምላኽ። ብሩኻት ኢኹም። ኣብዚ ትምህርቲ ሕጂ ብዙሕ እንዲ ዝተምሃርናዮ ናይ ሰለስተ መዓልቲ ንኩሉ ክዝክሮ ኣይትኽእልን ኢኻ። ግን ገለገለ ካብቲ እግዚኣብሔር ሲ ማለት ሲ ለውጢ ከምፅኡ ዝኽእሉ ሰባት ሲ ሓላፍነት ዝወስዱ ሰባት እዮም። ሓላፍነት ዘይወስድ ሰብ ለውጢ ከምፅእ ኣይክእልን። ካልኣይቲ ከዓ እቲ ናትካ ምርጫ እዩ ማለት እቲ ትኸዶ ዘለኻ ዓለም ሲ ባዕልኻ ኢኻ ትመርፆ ዝብል ሓውና ምሂርና ሰላሕዲን። ዓለምካስ ባዕልኻ ትውስኖ እምበር ሰይጣን ኣይኮነን ዝውስነልካ ወይ ካልእ ሰብ ኣይኮነን ዝውስነልካ። ናትካ ምርጫ እዩ። ሕጂ ብፅቡቕ እንድሕር ትሓስብ ኮይንካ፣ ፅቡቕ ንየማን ትሓስብ ተኮይንካ ኣብ ፅቡቕ ቦታ ክትርከብ ትኽእል ኢኻ። እቲ ትሓስቦ ሓሳብ ሲ ንስኻ ኢኻ ትሓስቦ ማለት እዩ። እቲ ትሓስቦ ከዓ እሱ እዩ ዓለምካ ድኸውን። ሕጂስ ኣብቲ ናይ ሰማይ ነገር ወይ ድማ ከምዚ ናይቲ ዘይወደቕ ኣዳም ክትሓስብ ከለኻ ኣብቲ ናይ ላዕለዋይ ክሳይ፣ ላዕለዋይ ዝኾነ ደረጃ ኢኻ ትነብር። እንድሕር ታሕተዋይ ኣተሓሳስባ ትሓስብ ኮይንካስ ኣብቲ ናይ ታሕተዋይ ሌቨል ትነብር ማለት እዩ። ሕጂ እቲ በዓል ሓሳብካስ፣ እቲ ዓለምካስ ባዕልኻ ትውስና ትብል ሓሳብ ከዓ ምሂሩና። ብዙሕ እዩ፣ ንኩሉ ክወስድ ክዝክሮ ኣይክእልን እየ፣ ግን ብዙሕ ነገራት ማለት ሲ ሪስቶር ብዙሕ ነገር ሲ ኣነ ሕጂ ንባዕለይ ብዙሕ ነገራት እግዚኣብሔር ብብዙሕ ነገራት ሲ ኣጸናኒዕኒ። ናብዚ ክመጽእ ኢለ ኣይሓሰብኩዎን፣ ግን እግዚኣብሔር ዕላማ ኣለዎ። ብመገሻ እየ መጺአ ኣነ፣ ካብ ስቶክሆልም እውን ኣይቅመጥን እየ። ግን ናብ ስቶክሆልም ምስ መጻኹ ንዓና ይብል ኮንፈረንስ ኢሎም ኣሕዋት ከዓ ኣምጺኦምኒ፣ ሕራይ ኢለ ከዓ መጺአ። ያ እግዚኣብሔር ሰናይ ነይሩ፣ ኣሜዚንግ ናይ ፍቅሪ ግዜ ነይሩና ምስ ኣሕዋት፣ ኩሉ ነገር ናይ ማልሞ ኣሕዋት፣ ካልኦት ካልኦት ካብ ብዙሕ ካብ ዮተቦሪ ካብ ገለ ዝመጹ ጽቡቕ ክሳይ ነይሩ። እግዚኣብሔር ኣዕዚዙ ይባርኩም። እግዚኣብሔር ዕላማ ኣለዎ ናብዚ ከምጽኣኒ ከሎ። ሰብ ኣይርድኦን እዩ። በጋጣሚ ከምዚ ኢለ መጽየ ገለገለ ክብል ይኽእል እዩ፣ ከም ሰብ ናይ ሰብ ሓሳብ። ግን ኣብ ናይ እግዚኣብሔር ግን ኣጋጣሚ ዝበሃል የለን ማለት እዩ። እግዚኣብሔር ኩሉ ነገር ብዕላማ እዩ። እና ናይ ሪቫይቫል ግዜ ነይሩ። ንዓይ ማለት እዩ፣ ብግሊ ክዛረብ ተኮይነ ናይ ሪቫይቫል ግዜ ወይ ናይ ምንቕቓሕ ግዜ ነይሩ ክብሎ እኽእል። ምክንያቱ እግዚኣብሔር ሲ ሪስቶር ይገብረካ ምሻሎ፣ ነቲ ወፂኡ ዝነበረ ናብ ቦትኡ ይመልሶ። ብዙሕ ነገራት ዝወፀ ነገራት ናብ ቦትኡ ይመልሶ። ከምኡ ዓይነት ማለት ናይ ሪስቶር ነገር። እንደገና ሰላሕዲን ሓውና እንታይ ብለና ነይሩ? ኩሉ ነገር ሲ ኣብ ቦትኡ እዩ ክነብር ዝኽእል። ዓሳ ንኣብነት ካብ ማይ ተወፂኡስ ይመውት እዩ። ዓሳ ኣብ ማይ ጥራይ ኢኻ ህላውነቱ ጽቡቕ ክኸውን ዝኽእል። ከመይ ኣሎ ጽቡቕ ክህሉ እንተኾይኑ ኣብ ማይ። ሰብ ከዓ ኣብቲ ናይ እግዚኣብሔር ቦታ ዝመደበሉ ዕላማ ኣብኡ ተልዩ ጥራይ ጽቡቕ ክኸውን ዝኽእል። ካብኡ ተወፂኡ ግን፣ ካብ ቦትኡ ወፂኡ ስለ ዘሎ፣ ዝኾነ ነገር ካብ ቦትኡ ተወፂኡ ሲ በቃ ኣብ መንጎ ሞትን ኣብ መንጎ ሕየትን እዩ ክሳይ ዝኸውን፣ ዝቕርቀር። It's amazing። ጽቡቕ፣ ናይ ብሓቂ ጽቡቕ ዝኾነ ትምህርቲ ነይሩና። ዝኾነ ነገር ኣብ ቦትኡ ከተምጽኦ ከለኻ፣ ኢቭን ዘርኢ፣ ንኣብነት ኣብ ባናና፣ ንኣብነት ኣብ ሽወደን ኣምጺኻ ተዘሪእካስ ኣይትበቁልን እያ። ባናና ኣብ ጸሓይ ዘለዎ፣ ኣብ ሙቐት ዘለዎ ቦታ እዩ ዝበቁል። ኣፕል ግን ኣብ ሽወደን ተዘሪእካ ትበቁል እያ። ምክንያቱ ምስቲ ናታ ናይ ኣፕል ኣብ ሽወደን እዩ እቲ ቫድረት ምስኡ እዩ ዝኸይድ፣ እቲ ወዘር ማለት እዩ። ባናና ከዓ ኣብ በዓል ሶማል ወይ ኣብ ኤርትራ ወይ ኡጋንዳ ከይድካ ተተኺልካ ትበቁል እያ። ምክንያቱ ራይት ታይም፣ ራይት ፕሌስ እዩ። ዝኾነ ከዓ ኣብቲ ራይት ፕሌስ ኣብኡ ተልይዎ እዩ ጽቡቕ። ሰብ ከዓ ካብ ናይ እግዚኣብሔር ፕረዘንስ፣ ካብ ናይ እግዚኣብሔር ህላውነት ተወፂኡ ካብቲ እግዚኣብሔር ዕላማ ዝመደበሉ ተወፂኡ ፅቡቕ ኣይኮነን። ኣብ መንጎ ሞትን ሕየትን እዩ ዝኸውን። እና ክብር ንኢየሱስ፣ ጎይታ ይባርኩም። ኣምላኽ ይባርካ ሰይሞን ሓውና፣ ኩለኹም ሴም፣ ኩሎም ኣብዚ ዘለዉ ብሩኻት እዮም። ኣነ ዝብል ከምዚ ዓይነት እግዚኣብሔር ሲ ከምዚ ዓይነት ኦፖርቹኒቲ ክበና ከሎ፣ ከምዚኦም ኣሕዋት ክበና ከሎ ኣገልገልቲ ቀሊል ነገር ኣይኮነን። ግን ነቲ ኦፖርቹኒቲ ወይ ነቲ ኣጋጣሚታት፣ ነቲ ኦፖርቹኒቲ ክትጥቀሙሉ፣ እግዚኣብሔር ኦፖርቹኒቲ ሂቡካ ከሎ እንተዘይተጠቒምካሉ ግን፣ ዳሕራይ ዘይትረኽበሉ ግዜ ክመጽእ ይኽእል እዩ። እቲ ዕድል ወይ ድማ እቲ ኦፖርቹኒቲ ወይ እቶም ሰባት ከይትረኽቦም ትኽእል ኢኻ። ሕጅስ ኣብ ከምዚ ዓይነት ኮንፈረንስ ክኸውን ከሎ መጺኦም ክካፈሉ ጸጋ፣ ናይ ኣሕዋቶም ጸጋ፣ ኣነ ንባዕለይ ኣብዚ ናይ ኣሕዋተይ ጸጋ ተኻፊለ፣ ገለኻ ካባይ ዝተኸፈሉ ክኾኑ ይኽእሉ። ከምኡ እዩ ክርስትና፣ ምኽንያቱ ትከፋፈል ኢኻ። ኣብዚ መጺኦም ካብ ኣሕዋቶም ጸጋ ክካፈሉ ከምዚ ኢልካ እግዚኣብሔር ክበካ ከሎ፣ ከምዚ ዓይነት ሰባት ክበካ ከሎ፣ ግዜ ክበካ ከሎ ክትጥቀመሉ ኣለካ። ጽባሕ ንግሆ ግን ኣይትረኽቦን ኢኻ፣ ከይትረኽቦ እውን ትኽእል ኢኻ ማለት እዩ። ከምዚ ዓይነት ኮንፈረንስ ምናልባት ድሕሪ ወርሒ ወይ ድሕሪ ዓመት ከይርከብ ይኽእል እዩ። ስለዚ እታ ተረኺባ ዘላ ግዜ ክትጥቀመላ፣ መጺኦም ክጸናንዑ፣ ክፈወሱ፣ ናይ እግዚኣብሔር ዕላማ ኣብ ህይወቶም ከኣ እንታይ እዩ ክፈልጡ። ምኽንያቱ ቃል ኣምላኽ እንታይ ይብል? ፍልጠት የናግፍ እዩ። እዚ ጀነሬሽን እዚ ክናገፍ ተኾይኑ ክፈልጥ ኣለዎ። ስለዚ ሰብ ሲ እቲ ዝፈልጦ እዩ ዝነብር፣ ዘይፈልጦ ኣይነብርን እዩ። ስለዚ ኣብ ሽወደን እንድሕር ኣልየ ኣነ ሕጂ ናይ ሽወደን ኩነታት ይፈልጥ እየ። ኣብ ኤርትራ ዘሎ ሰብ ግን ናይ ሽወደን ኩነታት ኣይፈልጥን፣ ኣይበጽሐን ኣብ ሽወደን እያ። ሕጂ ካብቶም ኣሕዋትካ ጸጋ ትካፈል፣ ትመሃር፣ ብዙሕ ነገር ኣሎ፣ ናይ ፈውሲ ግዜ ኣሎ። ብዙሓት ሰባት ኣብዚ ክናገፉ ከለዉ ብዙሕ ነገር ህይወቶም ክቕየር ከሎ ገለ ትርኢ። ሕጅስ ውሳ ሌቨል ምሻሎ ናብቲ ሰከንድ ሌቨል ክትከይድ ተኾይንካ ስቴፕ ክትገብር ኣለካ። እግዚኣብሔር ካብ ብሰባት ገይሩ እዩ ዝሰርሕ። ልክዕ ንእስራኤል ከውፅኦም ከሎስ፣ ናብ ከነኣን ከእትዎም ከሎ ብሙሴ፣ ብኢያሱ ገይሩ ሰሪሑ። ኢያሱን ካሌብን ገይሩ። ሕጂ እውን ኣብ ሰባት ይሰደልካ ማለት እዩ እግዚኣብሔር። ወይ ጳውሎስ ይሰደልካ፣ ወይ ጴጥሮስ ይሰደልካ። ሕጂ ብዘመንና ከዓ እዞም ሕጂ ዘለዉ ኣገልገልቲ እዮም፣ ብኦም ይሰርሕ ማለት እዩ። ኣብ ብሉይ ኪዳን ይሰርሕ እዩ፣ ብሓድሽ ኪዳን ከዓ ብሰብ ይሰርሕ እግዚኣብሔር። ሕጅስ እግዚኣብሔር ሰብ ይሰደልካ ማለት እዩ። እንድሕር ዝፈትወካ ኮይኑ ሰብ ይሰደልካ፣ ከም ኣገልገልቲ ማለት፣ ከም በዓል ሰላሓዲን ኣሕዋትና ካልኦት ካልኦት። እቲ ኦፖርቹኒቲ ክጥቀመሉ ሰብ እዚኣ ነቲ መንእሰይ ብቀሊል ክሪዎስ የብሎምን ነዚ ኦፖርቹኒቲ። ጽባሕ ከይርከብ ይኽእል እዩ። ሕጅስ ነቲ ዘላቶም ኦፖርቹኒቲስ ክጥቀሙላ ይሓስብ ኣነ።